ሰላም ከመይ ፀንሑ ክቡራት ተኸታተልትና ነሰዓት ዝሓረናዮም ሓደሽቲ ዜናታት ሒዝና መፂና ኣለና። እዋናዊ ዝኾኑ ዜናታትና ብእዋኑ ንኽበፅሐኩም ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ፣ ሼር ላይክ ብምግባር እውን ክተተባብዑና ብኽብሪ ንዕድም። በመጀመርያ ኣርእስቲ ዜና። ህድማ ሰራዊት ብልፅግናን ዝወሰደሉ ዘሎ ስጉምትን ከበባ ንምዕራብ ትግራይን ዝተዋሃቦ ትእዛዝን ብግንባር ዓፋር ዝኣተወ ሓይልን ዝተወሰደሉ ስጉምትን ምፍሻል ሴራ ብልፅግናን ሰምረታውያንን መጥቃዕቲ ድሮን ኣብ ልዕሊ ወሳናይ ድልድል ኩናት ኣሜሪካን ኢራን ዝምልከት ሓድሽ ክስተት ካብ ኣመራርሓ ሰራዊት ብልፅግና ዝተመሓላለፈ ኣዋጅ። ክቡራትን ክቡራትናን ናይዚኦምን ናይ ካልኦት ብርክት ዝበሉ ምዕባለታትን ክነካፍለኩም ኢና። ክትከታተሉና ብኽብሪ ንዕድመኩም። ካብ ፍልፍላትና ዝተረኽበ ሓበሬታ ከም ዝገለጾ ሰራዊት ብልፅግና ህልቂት ከም ዘጋጠሞ ተሓቢሩ። ሰራዊት ብልፅግና ምስ መሻርክቱ ዝኾነ ሰራዊት ዝደገፈ ወሃቢ ሱዳን ተሰሊፉ ንዓመታት ምስ ሰራዊት ሱዳን ክዋጋእ ከም ዝፀንሐ ክፅብፀብ ዝፀንሐ እንትኸውን ሕዚ ግን ብሓይልታት ፅምዶ ዝሕገዝ ሰራዊት ሱዳን ብዝኸፈቶ መጥቃዕቲ ከቢድ ክሳራ ይበፅሖ ከም ዘሎ ማዕከናት ዜና ሱዳን ሒዘንኦ ዝወፅእ ሓበሬታ የረድእ። ኣብ ጉምሩኽን ካልኦት ግዝኣታት ብሉ ናይልን ከቢድ ህልቀት በፂሕዎም ዝሃድሙ ዘለው ሰራዊት ብልፅግናን ሰራዊት ዝደገፈ ወሃቢ ሱዳንን ብድሮን ዝተሓገዘ መጥቃዕቲ ይበፅሖም ስለ ዘሎ ድልድል ኣፍሪሶም ንምህዳም እኳ እንተፈተኑ ከም ዝፈሸሎምን ከምልጡ ከም ዘይከኣልን ተገሊጹ። ብመሰረት ካብ ቤንሻንጉል ጉሙዝ ዝተረኸበ ሓበሬታ ብልፅግና ሱዳን ንኢትዮጵያን ዝራኸብ ድልድል ብድሮን ከም ዝኣነወን ሰራዊት ክህድም ከም ዝተፈተነን ተሓቢሩ። ይኹን እምበር ሰራዊት ሱዳን ብሓይልታት ፅምዶ እናተሓገዘ እቲ ዝፈረሰ ድልድል ብተገጣጣሚ ድልድል ብምትካእ ናብ ቤንሻንጉል ጉሙዝ ተሻጊሩ መጥቃዕቲ ከም ዝቐፀለ ካብቲ ግንባር ዝተረኸበ ሓበሬታ የመላኽት። ሰራዊት ብልፅግናን ሰራዊት ዝደገፈ ወሃቢ ሱዳንን ዝነበሮም ርክብ ሙሉእ ብሙሉእ ከም ዝተቋረፀን እቲ ዓመፅ ሓይሊ ሱዳን ይፈርስ ከም ዘሎን ዝገለጹ ፍልፍላትና ሕዚ ግን ቤንሻንጉል ጉሙዝ ዕላማ ሓይልታት ፅምዶ ስለ ዝኾነት ብልፅግና ከቢድ ናይ ህልውና ሓደጋ ከም ዘጋጠሞ ገሊፆም ኣለው። ኣመራርሓ ሰራዊት ትግራይ መግለፅታት መሃቦም ስዒቡ ምዕራብ ትግራይ ኣብ ሙሉእ ከበባ ተኣቱ ከም ዘላ ተሓቢሩ። ስርዓት ብልፅግናን ሰንበታውያንን ምዕራብ ትግራይ ከይትምለስን ተመዛበልቲ ከይምለሱን ዝዓለመ ሴራ ዘርጊሖም እኳ እንተነበሩ ሴራኦም ሙሉእ ብሙሉእ ከም ዝፈሸለ ተፈሊጡ። ብልፅግና ምስ ኣመራርሓ ስምረት ፓርቲ ብምዃን ኣብ ኣዲስ ኣበባ ኣንጻር ህዝቢ ትግራይ ዝኾነ ሰላማዊ ሰልፊ ንምክያድ ነዊሕ ግዜ ምድላዋትን ናይ ሚድያ ወፍርታትን ክገብሩ ከም ዝፀንሑ ዝፍለጥ እንትኸውን ዋና ዓላማት ሰልፊ ድማ ብልፅግና ኣብ ልዕሊ ትግራይ ወታደራዊ ስጉምቲ ንኽወስድን ስምረት ፓርቲን መሻርክቱን ስልጣን ትግራይ ንኽቆፃፀሩን ጉዳይ ምዕራብ ትግራይ ተመዛበልትን ህፁፅ መፍትሒ ንኸይረክብ ንምትእንቓፍ ወዘተ ዝመሳሰሉ ከም ዝኾነ ዝተገለጸ እንትኸውን እቲ ሰልፊ ግን ሙሉእ ብሙሉእ ከም ዝፈሸለ ዝተሓሰበሉ ዓላማ ከም ዘይወቐን እናተፀብፀበ ይርከብ። ብልፅግናን ሰምረታውያንን ጠልቢ ዓለም ዝሰሓበ ሰላማዊ ሰልፊ ንክካየድን ዓቕሚ ተረኺቦም ኣብ ልዕሊ ትግራይ ወታደራዊ ጦርነት ንምውሳድ ዓቕሚ እንተዘረኺቦም ድማ ህወሓትን ሰራዊት ትግራይን ብዲፕሎማሲ ንምክላልን ክሳብ ግብረ ሸበራ ንኽውስኖም ድጋፍ ንምትእኽኻብ እኳ እንተካየድዎ ብዘይካ ሓደ ሓደ ትግራዋይ ከም ዘይኣደመን ኣብቲ ሰልፊ ከም ዘይተረኸበን ተፈሊጡ። ብልፅግናን ሰምረታውያንን በቲ ኩነታት ዝተናደዱን ተስፋ ዝቆረፅን እንትኾኑ ካብ ካልኦት ብሄር ብሄረሰባት ዝኣክብዎም ዝተወሰኑ ተኻፈልቲ ሰልፈኛታት ቀሪፆም ከም ዘመሓላለፉ ተፈሊጡ። ካብ ትግራይ ዝተሰደዱ ናብ ኣዲስ ኣበባ ዝነብሩ ተጋሩ በህዝቦምን ምግዛእቶምን ዘይደራደሩን ሕዚ እውን ኣብ ጎኒ መንግስቲ ትግራይን ሰራዊቶምን ምዃኖም ዘረጋገፀሉ ታሪኻዊ ኣጋጣሚ ከም ዝኾነ ተንተንቲ እናገለጹ ይርከቡ። ሰምረታውያንን ተኻፈልቲ ብልፅግናን ኣብ ማሕበራዊ ሚድያ ብዙሕ ደጋፊ ከም ዘለዎም ወፍርታት እናገበሩ እኳ እንተፀንሑ ባዕሎም ዝዳለውዎ ሰልፊ ደጋፊ ከም ዘይብሎም ዝተጋለፀሉ መድረኽ ከም ዝኾነ እናተፀብፀበ ይርከብ። በዚ ነገር ዝተናደዱ ትግራዋይ ብግዛእቱን በህዝቡን ዘይደራደር ምዃኑ ዝተረድአ ስርዓት ብልፅግና ኣብ ኣዲስ ኣበባ ዝርከብ ትግራዋይ ምስ ህወሓት ርክብ ኣለዎ ብዝብል ሰበብ ክኣስር ስለ ዝኽእል ተጋሩ ሰብ ብበዝሒ ኣብ ዝእከበሎም ስፍራታት ኣዲስ ኣበባ ከይእከቡን ጥንቃቐ ንኽገብሩን መጠንቀቕታ ተዋሂቦም ኣሎ። እዚ ከምዚ ኢሉ እናሃለወ ኣመራርሓ ሰራዊት ትግራይ ሰራዊት ኣብ ትሕቲ ወረርቲ ዝርከቡ ግዝኣት ንምምላስ ምድላዋት ከም ዘወድእ እናገለጹ እንትኾኑ ምዕራብ ትግራይ እውን ብዝተፈላለዩ ኣንፈታት ትኽበብ ከም ዘላ ካብቲ ግንባር ዝተረኽበ ሓበሬታ የረድእ። ካብ ፍልፍላት ዝተረኽበ ሓበሬታ ከም ዝገለጾ ኣብ ሱዳን ዝፀንሐ ኣርምታት ብዙሕ ኪሎ ሜትር ተጓዒዘን ኣብ ደቡብ ምዕራብ ትግራይ ተፀጊዐን ከም ዘለዋ ተፈሊጡ። እዚ ከምዚ ኢሉ እናሃለወ ብዓፋር ዝተፀግዐ ወራሪ ሓይሊ ተፃፊዑ ከም ዝተመለሰ ተሓቢሩ። ካብ ፍልፍላትና ዝተረኽበ ሓበሬታ ከም ዝገለጾ ሓይሊ ሓራም መሬት ኣብ ልዕሊ ሰራዊት ትግራይ ትንኮሳ እኳ እንተካየደ ሰራዊት ትግራይ ብዝወሰዶ ፀረ መጥቃዕቲ ከቢድ ክሳራ በፂሕዎ ከም ተበታተነ ተፈሊጡ። ግንባር ዓፋር ብተደጋጋሚ መጥቃዕትታት ዝካየደሉ እንትኸውን ክሳብ ሕዚ ግን ወራሪ ተፃፊዑ ንድሕሪት ይሃድም ከም ዘሎን ቁራስ ግዝኣት ትግራይ ከም ዘይሓዘን እናተገለጸ ይርከብ።
ኣብ ኮተቤ ዩኒቨርሲቲ ኣዲስ ኣበባ ኣብ ልዕሊ ትግራይ ክውሰድ ዝተሓሰበ ስጉምቲ ዝምልከት ምስጢራዊ ኣኼባ ከም ዝተኻየደ ተሓቢሩ። ኣብ ከተማ ኣዲስ ኣበባ ፍሉይ ቦታ ኮተቤ ዩኒቨርሲቲ ምስጢራዊ ፖለቲካውን ወተሃደራውን ምንቅስቓሳት ዝተኣናገደሉን መድረኽ ከም ዝተኻየደ ሸሊኹ ዝወፅእ ሓበሬታ የመላኽት። መሰረት ዝተረኸበ ፅፁይ ሓበሬታ ህፁፅን ኣቓልቦን ዝጠልብን ናይ ጥፍኣት ውጥናት ዝተሃንፀፅሉ ምስጢራዊ ኣኼባ ከም ዝኾነ ተሓቢሩ። እቲ ብዕለት 9 ሓምለ 2018 ዓ.ም ብጀነራል ጻድቃን ገብረትንሳኤ ዝተመርሐ ኣኼባ ቀንዲ ዕላምኡ ድማ ኣብ ትግራይ ኣብ ዝሓፀረ ግዜ ሕብራዊን ዓብዪ ንምውላዕ ዝኽእል ኣወዳድባ ምዕሩይ ዝብል ከም ዝኾነ እቲ ሸሊኹ ዝወፅእ ሓበሬታ የመላኽት። ኣብዚ ኣኼባ እዚ ካብ ኩለን ዞባታት ትግራይ ተወፃፁ ተሳተፍቲ ከም ዝነበሩ እውን ተገሊጹ ኣሎ። ጀነራል ጻድቃን ገብረትንሳኤ ኣብ ዘስምዖ መደረ ኣብ ቃልሲ ኢና ዘለና ክንቃለስ ኢና ናብዚ መፂና ስለዚ ቆሪፅና ክንቃለስ እዩ ዘለና ዕድመ ወያነ ክሕፀር ኣለዎ ከም ዝብል ተገሊጹ። ጀነራል ጻድቃን ወሲኹ ነዚ ዝኸውን ምቹው ኩነታት ብፍላይ ኣብ ከባብታት ዓዲግራት፣ ደጉዓት፣ ተንቤን፣ ሽረን በዝሒ ኣባላት ከም ዘለዎም ከም ዝገለጸ ተፈሊጡ። ይኹን እምበር ካብ ተሳተፍቲ ዝቐረቡ ሓሳባት ፍርሕን ጭንቅን ዘዕብለሎ ከም ዝኾነ ሕዚ ኣብ ትግራይ እዚ ንምግባር ምቹው ኩነታት የለን ከመይ እዩ ክፍፀም ጥቡቕ ዝኾነ ፖለቲካዊ ፀጥታውን ክትትል እዩ ዘሎ እንታይ ክንገብር ንኽእል ዝብል ሕቶታት ብምልዓል ስጋቶም ከም ዝገለጽሉ ካብቲ ኣኼባ ሸሊኹ ዝወፀ ሓበሬታ የመላኽት። ጀነራል ምግበይ ኣመሓዳሪ ዞባ ሰሜን ምዕራብ ትግራይ ኣብ ምምላስ ግዝኣት ትግራይን ተመዛበልትን ኣመልኪቶም መብረሂ ከም ዝሃቡ ተሓቢሩ። ድሕነት ህዝቢ ትግራይ ዝረጋገፅን መደባት ህልውና ናይ ስራሕቲ መኻተ ዝዕወት ግንባር ነጀንን ተናቢብና ተኣሳሲርናን ተረዳዲእና ብምስራሕ ባይታና ረመፅ ብምግባር ከባቢና ካብ ባንዳታት ጀሱሳትን ሓራ ብምውፃእ ክኸውን ኣለዎ ክብሉ ዋና ኣመሓዳሪ ዞባ ሰሜን ምዕራብ ኣባል ማእኸላይ ኮሚቴ ውድብ ህወሓት ገሊፆም። እቲ ኣመሓዳሪ ነዚ ዝገለጸ ብዕለት 10 ሓምለ 2018 ዓ.ም እቲ እሳር ደጀንን ግንባር ላዕለዎት ኣመራርሓ ሰራዊት ምዕራብ ግንባርን ላዕለዎት ኣመራርሓ መንግስትን ውድብ ዞባን ወረዳታት ምምሕዳር ከተማን ዞባ ሓፋሽ ማሕበራትን ኣመራርሓ ፀጥታ ዞባ ወረዳት ጠቕላላ ዞባ ምኻተ ኮሚቴን ምውሓስ ላዕለውነት ህላውን ብዝብል ሓበራዊ ናይ ምርድዳእ መድረኽ እዩ። ድሕነት ህዝቢ ትግራይ እስካብ ዝረጋገፅ በብብርኪ ዘሎ ኣመራርሓ ህዝቢ ትግራይ ዘለዎ ኩነታት ብዕምቆት ተረዲኡ ጫፍ ልዕሊ ህልውና ህዝቢ ክኸውን ኣለዎ ክብል እቲ ዋና ኣመሓዳሪ ገሊጹ። ኣዛዚ ምዕራብ ግንባር ጀነራል ምግበይ ሃይለ ብወገኑ ሕጂ ኣብ ወሰን ሓደጋ ኣለና ነዚ ንምፍታሕ ድማ ብዙሕ ርሕቀት ተጓዒዝና ኣለና ሕጂ ቀሪና ዘሎ ፀገም ንምቆፃር ኢሉ ነቲ ቀሪና ዘሎ ፀገም ንምፍታሕ ድማ ደጀን ግንባርን ፊት ንፊት ንዘራረብ ኣለና ድሕሪ ምባሉ ንህዝብን ምምሕዳርን ዞባ ሰሜን ምዕራብ ትግራይ ንሰራዊቱ ይገብረሉ ዘሎ ዝተፈላለየ ድጋፍ ኣመስጊኑ ተሳተፍቲ ኣመራርሓ ሰራዊት ብወገኖም ንሕና እናሃለና ዝተፈናቀለ ህዝቢ ኣብ ኬንዳ ንሕና ድማ ሰፊሕ መሬትና ማዕሪና ንሪኦ ኣለና ስርዓት ብልፅግና በቢእዋኑ ሓደሽቲ መንገድታት እናፈጠረ ኣንጻር ህዝቢ ትግራይ ተዓጢቑ ዝቃለስ ዘሎ ሓይሊ ብምዃኑ ብሄራዊ ሓድነትናን ቃልስናን መልክዕ ኣትሒዝና ህዝብና ካብ ሓደጋን ዋጋ ዕዳጋ ከይወድቕ ኩሉ መዳይ ቃልሲ ክንገብር ኢና ኢሎም። ከም ሰራዊት ብሄራዊ ቃልስና ናብ ሓደ ዓይነት ናይ ቃልሲ ምዕራፍ ተጠርኒፍና ናብ ተልእኾና ምብፃሕ ጥራሕ እዩ ክብሉ እቶም ኣመራርሓ ወሲኾም ገሊፆም። ኣብ ውሽጢ ህዝቦም ኮይኖም ኣንጻር ኩሎም ብሄራዊ ቃልስታትና ዝተሰለፉ ኣካላት ተልእኾኦም ስሕተት ምዃኑ ኣሚኖም ኣብ ጎኒ ህዝቦም ክስለፉ ከም ዝግባእ ተሳተፍቲ ከም ዝገለጹ ተፈሊጡ። ክቡራት ተኸታተልቲ ነዚ ሰዓት ዝሓዝናዮም ዜናታትና እዚኦም ይመስሉ ነይሮም። ቻነልና ሰብስክራይብ ምግባር ከይትርስዑ መከታተልኩም ነመስግን። ሰላም።